ሰላሙ ዓለይኩም ወረሕመቱላሂ ወበረካቱ። ብዛዕባ ሕጃብ ፈርዲ ድዩ ሱና ድብል ሕቶ ዘገርም ነገር እዩ። ኣነ ንሓታታይ ክሓቶ እንድሕር ደኣ ዝሰምዕ ኣሎ ድዩ ወዲ ሸቃ? ሰምዕ ኣሎ ድዩ እቲ ሓታታይ? ሰምዕ ኣሎ ድዩ ወዲ ሸቃ እቲ ሓታታይ? ወላስ ፌስቡክ? ኦኬ፣ ሶሪ። ስለዚ እምበኣርከስ ከም እስላማይ ኣብዚ እዋን እዚ ሕጃብ ፈርዲ ድዩ ወላ ሱና ኢሉ ክሓትት ከሎ፣ እቲ ፈርዲ እንታይ ማለት እዩ፣ እቲ ሱና እንታይ ማለት እዩ ክንርዳእ ክኽእል ማለት እዩ። ጠይብ፣ እሱ እንድሕር ዳ ተረዲእና፣ ካብኡ እቲ ነገር ቀሊል ይኸውን ማለት እዩ። ሕጂ ኣነ ንዓኻትኩም ኣብዚ ዘለኹም ከዓ ክሓተኩም፣ ኣብዚ ዘለኹም ክሓተኩም፣ እስከ ሕጂ ትሰምዑ ዘለኹም፣ ወይስ ማለቶም ሲ እቲ ሕጃብ ተغጥየተል ወጅህ ሕክም ተغጥየተል ወጅህ ማለቶም እዮም። ኣየናይ እቲ ሕቶ ወዲ ሸቃ? ኣየናይ እቲ ሕቶ? ንተغጥየተል ወጅህ እቲ ሕቶኻ እቲ ሱና ደብለካ ደሎ ወላስ? ኦኬ፣ ስለዚ ሰፊሕ ክግለጽ ኣለዎ ማለት እዩ። ምክንያቱ እንታይ መስለካ፣ እቲ ተغጥየተል ወጅህ እንድሕር ኮይኑ እቲ ማለቶም፣ እዚ ካልእ ዘረባ እዩ። ኣማ ልሒጃብ ኣብ እስልምና ያኒ ፈርዲ ከም ምዃኑ ዝጠራጠር ሰብ የለን። ጠይብ፣ ኣብ እስልምና ሕጃብ ፈርዲ ከም ምዃኑ ዝጠራጠር ሰብ የለን። ምኽንያቱ ኣላሁ ተዓላ እንታይ ኢሉ ንደቂ ኣንስትዮ ክዛረብ ከሎ እንታይ ኢሉ እቲ ኣያት ትዝክርዎ ዲኹም ኣሕዋት? ኣብ ሱረት ኑር ኣወል ሸይ ኣላሁ ተዓላ ኣዚዝና ንሕና፣ ወቁል ልልሙእሚኒና የغض ምን ኣብሳሪህም ወከዛሊከ ልልሙእሚናት ወቁል ልልሙእሚናት የغضና ምን ኣብሳሪህና ወየሕፈዝና ፍሩጀሁና ወላ ዩብዲና ዚነተሁና ኢላ ማ ظሃረ ሚንሃ። ኣብ ሱረት ኑር ኣያ 30። ስለዚ እዚኣ እንታይ እያ ትብል ዘላ? ደቂ ኣንስትዮ እቲ ናተን መልክዕ ይሸፍንኦ። እዚ ሕጂ ናይ ሕጃብ በጀነራል ኢና ንዛረብ ዘለና፣ ናይ ገጽ ንበይና ፈርዲ ኢና ክንዛረባ ማለት እዩ። እቲ ዚና ናተን ከኣኒ ኣየውፅኦ፣ ኢላ ማ ظሃረ ሚንሃ፣ እቲ ባዕሉ ድወፀ። ወላ የድርብና ቢኣርጁሊህና ሊያዕለመ ማ ዩኽፊና ፊ ዚና። እዚ ኣብ እቲ ግዜ እቲ ኣብ እግረን ወርቂ ገለመለ ድለብሳ፣ እቲ እግረን ከኣ ዱግ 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 እንዳበላ ኣይሰድኦ። ጠይብ፣ ኣብዚ እዋን እዚ እንታይ ኮይኑ ኣሎ ማለት እዩ? ሕጂ ኣብዚ እዋን እዚ እቲ ዱግዱግ ዝነበረ ኣብቲ እዋን እቲ፣ ኣብዚ እዋን እዚ እንታይ ኮይኑ ኣሎ ማለት እዩ? ካዕብ ልዓሊ። እዚ ካዕብ ልዓሊ እንታይ ይበሃል ብትግርኛ ኣሕዋት? الكعب العالي እንታይ ይበሃል? እንታይ ይበሃል ኣሕዋት? ካዕብ ልዓሊ እዚ ከምዚ ኣብ ኣየር ታኮ ብታኮ ኳሕ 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 ሰብ እኒኦ ዘሎ ድሕሪ ኪሎ ሜትር ዘሎ ክሰምዓ ከምኡ ገይራ እንድሕር ትኸይድ ኮይና፣ ንምንታይ እቲ ሃደፍ እንድሕር ኢልካ፣ ንሕጂ ክትለብሶ ከላ ኣይኮነሲ ንዮ ዘሎ ክሰምዓ ምእንቲ ናብኣ ግልጽ ክብል። እዚ ነገር እዚ ወላ የድሪብና ቢኣርጁሊህና፣ እቲ መልክዐን ንኸስሕባ ንሰብ ኢለን እዚ ነገር ዝካየዳ እዚ ኣይኺዳ ኢሉ ኣብቲ እዋን እቲ። እንድሕር እዚ ነገር እዚ ኣብ እግሪ ኮይኑ ተባሂሉ ኣብ ገጽ ደኣ ከመይ ክኸውን እዩ? እዚ እቲ ሕቶታት ሓደ ድመጽእ። ስለዚ ኣላሁ ተዓላ እንታይ ኢልና ማለት እዩ? ደቂ ኣንስትዮ ዩድኒነ ዓለይህና ሚን ጀላቢብህና ኢሉ ኸኣ ኣብ ካልእ ኣያ። እሱ ድማ እንታይ እዩ ድብል ማለት እዩ? እቲ ርእሰን ይሸፍንኦ በቲ ጅልባብ ድበሃል ገይረን። ጠይብ፣ እንድሕር እዚ ነገር እዚ ገይረን እንታይ ኮይነን ኣለዋ ማለት እዩ? እንታይ ገይረን ኣለዋ? እቲ ሕኩም ናቱ ተቢሉ ኣሎ ማለት እዩ። እቲ ሕኩም ናቱ እቲ ሕኩም ናቱ እንታይ ኮይኑ ኣሎ ማለት እዩ? ኣላሁ ሙስተዓን፣ ከመይ ገይረ ከቕርባ እዚኣ? እቲ ክሽፈን፣ እቲ ዩድኒና ዓለይሂና ምን ጀላቢብሂና ማለት እቲ ጅልባብ ናተን፣ እቲ ጅልባብ ድበሃል ኣሎ፣ ኺማር ድበሃል ኣሎ። ወልየድሪብና ብኹሙሪሂና ዓላ ጅዩቢሂና ኸኣ ኢሉ ካልእ ኣያ። እሱ ኸኣ እንታይ ማለት እዩ? እቲ ካብ ርእሰን ምቕንዓት ዝወረደ ብኡ ገይረን ይሸፍንኦ፣ እቲ ኣፍ ልበን፣ እቲ ክዳነን ናይ ርእሰን ደእትዋሉ ብኡ ገይሩ ከይረአ። ስለዚ እዚ ኩሉ እዚ እንታይ ዘረድኣና እንድሕር ኢልና፣ ብዛዕባ ጅልባብ ኣብ ምንታይ እዮም ተፈላለዮም እንድሕር ኢልና፣ ኣብ ተቕጢት ወጅህ ክትሽፈን ኣለዎ ዶ ወላስ ክኽፈት ኣለዎ? ኣብዚ ዝተፈላለየ ርእይቶታት ኣሎ ብዑለማእ። እቲ ሰብ ግን ብሃዋ ናቱ ከይኮነ ብምንታይ ደኣ ክገብሮ ኣለዎ? በቲ ዕልሚ ዝበጽሖ ክኸውን ኣለዎ። ከምኡ እውን ኣላሁ ተዓላ ኢሉ፣ ወኢዛ ሰኣልቱሙሁነ፣ ሕጂ ኣብ ናይ ተቕጥየት ወጅህ ክንመጽእ። ተቕጥየት ወጅህ ዋጅብ ድዩ ወይ ሱና ድብል ሓሳብ፣ ኣወለን ኒሳእ ነቢ ዋጅብ ንዐአን። እቶም ዑለማ ኣኽተሊፎም ዘለዉ እንታይ፣ ኣብቲ እዚ ቃል እዚ ነተን ካልኣት ሰባት ከ ይኸውን ድዩ ወላ ጥራሕ ንኒሳእ ነቢ እዩ? ወኢዛ ሰኣልቱሙሁነ መታዓን ፈስኣሉሁነ ሚን ወራኢ ልሒጃብ ዛሊከ ኣጥሀሩ ሊቁሉቢኩም ወቁሉቢሂና። እንተ ደኣ ሓደ ነገር ሓቲትኩሞም ኣብ መንጎኹም መጋረጃ ክህሉ ኣለዎ ኢሉ ረቢ። ኣብ ኒሳእ ነቢ እዩ ድበሉ ኣለዉ፣ እዚ ኸኣ ንኹሉ እዩ ድበሉ ኣለዉ። እዚ ቀዳማይ። ከምኡ እውን ኢሉ ኣላሁ ተዓላ፣ ያ ኣዩሃ ነቢዩ ቁል ሊኣዝዋጅከ ወበናትከ ወኒሳኢ ልሙእሚኒን ዩድኒነ ዓለይህነ ሚን ጀላቢቢህነ ዛሊከ ኣድና ኣን ዩዕረፍና ፈላ ዩእዘይና ወካነ ኣላሁ ገፉራን ረሒማ። ኦ ነቢ፣ ነንስትኻ፣ ንደቅኻ ኣዋልድ፣ ንደቂ ኣንስትዮ ሙእሚኒን ዝኾና በለን፣ ዩድኒነ ዓለይህና ሚን ጀላቢብህና፣ በቲ ጅልባበን ገይረን ይሸፈና። ዛሊከ ኣድና ኣን ዩዕረፍና፣ በቲ ኣካይድነን ክፍለጣ ጽፉፋትን ንጹሃትን ከም ምዃነን ሰብ ከየሳቕየን ምእንቲ። ወካነ ኣላሁ ገፉራን ረሒማ፣ ናይ ዝሓለፈ ኸኣ ረቢ ኸኣ ገፉር እዩ። ጠይብ፣ ከምኡ እውን ኢሉ ኣላሁ ተዓላ ኣብ ሱረት ኑር፣ ወላ ዩብዲና ዚነተሁና ኢላ ማ ظሀረ ሚንሃ። ከምኡ እውን ኢሉ ኣላሁ ተዓላ፣ ወልየድሪብና ቢኹሙሪህና ዓላ ጅዩብህና። እዚ ኩሉ እዚ ኣያት ናይ ምንታይ እዩ እንድሕር ኢልና፣ ናይ ሒጃብ። ላኪን ሰባት ኣለዉ ተላይ ንወጅሂ እዩ ድበሉ፣ ሰባት ኣለዉ ላ ወጅሂ ኣይኮነን ድበሉ። ከምኡ እውን ኢሉ ረሱል ሰለላሁ ዐለይሂ ወሰለም ኣብ ኣሓዲስ፣ ኣልመርኣቱ ዓውራ ፈኢዛ ኸረጀት ኣስተሽረፈሃ ሸይጣን፣ ጓል ኣንስተይቲ ኩላሃ ዓውራ ኢሉ። ከምኡ እውን ኢሉ ረሱል ሰለላሁ ዐለይሂ ወሰለም፣ قالت عائشة: وكان صفوان بن المعطل السلمي ثم ذكوان من وراء الجيش فأدلج فأصبح عند منزلي فرأى سوادي إنسان نائم فأتاني فعرفني حين رآني وكان يراني قبل الحجاب። ትብል ኣላ ዓይሻ፣ እቲ ሽግር ዝተረኸበሉ እዋን ኣብ ክብረታ ዝተንከፍዋ፣ እቲ ሰፍዋን መጺኒ ምስ ረኣየኒ ፈሊጥኒ፣ ምኽንያቱ ቅድሚ ሕጃብ ስለ ዝፈልጠኒ ዝነበረ። ከምኡ እውን ኢላ ዓይሻ፣ ኣብ ሓጅ ክንከይድ ከለና፣ كانوا يمرون علينا الحجاج وكنا مع الرسول صلى الله عليه وسلم ምሕራም ከለና፣ كنا نسدل بجلبابنا፣ በቲ ጅልባብና ጌርና ንገጽና ንሽፍን ነይርና። ከምኡ እውን ረሱል ሰለላሁ ዐለይሂ ወሰለም፣ لا تنتقب المرأة المحرمة ولا تلبس القفازين። እታ ሙሕሪማ ዝኾነት ንቃብ ኣይትለብስን እያ ወላ ጓንቲ ኣይትገብርን እያ። ስለዚ እንድሕር ኣብ ሓጅ ተኸልኪሉ ኣብ ቅድሚኡ እንታይ ነይሩ ማለት እዩ? ፍቑድ ነይሩ። ብዙሕ ኣድላ ኣሎ። እዚ ናይ ነዊሕ ክንሓድረሉ እንደሊን ኢና። ላልዕሙም እቲ ኺላፍ ኣብ ምንታይ ደሎ እንድሕር ኢልና ኣብቲ ናይ ገጽ እዩ። ኣማ ሕጃብ እቲ ገጻ ምሽፋን ከይኮነስኒ እቲ ናይ ርእሳ፣ እቲ ናይ ካልእ ኣካላታ ኩሉ ክሳዕ ጎቦ ኢዳ ዝበጽሕ፣ ክሳዕ እግራ ኩሉ ክትሽፍኖ ከም ዘለዋ፣ ከምኡ እውን እቲ ክዳን ስትሪች ከይከውን ወይ ድማ ንጸቢብ ኩሉ ኣካላታ ዝገልጽ ኮይኑ ኣብ ርእሳ መንዲል ምግባር እዚ ሕጃብ ኣይጽዋዕን እዩ። ወይ ጂንስ ለቢስካ ኣብ ታሕቲ ካሚሻ ኩሉ ኣካላትካ ዝፈሊ ጌርካ ኣብ ርእሲኻ መንዲል ምግባር እዚ ሕጃብ ኣይጽዋዕን እዩ። ስለዚ ሕጃብ ክበሃል ከሎ እቲ ክዳን ኣካላትካ ደይቆርጽ፣ ከምኡ ድማኒ ኩሉ ነገር። ላኪን ሕጃብ ሕጂ ሞደርን ሕጃብ መጺኡ ዘሎ ንሪኦ እንታይ ኮይኑ፣ ሓንቲ ጓል ኣንስተይቲ ጸቢብ ካበሻ ትገብር፣ ወረቂቕ ከማን ሓደ ሓደ ግዜ ኣብ ርእሲኡ ከኣ ጅንስ ከኣኒ ምናልባት ቡረት ተሊዋ ከማን መውጽአ ኢልካ ትግምት። ያኒ ምሒር ምጽባቡ ከመይ ጌራ ተኸዲናታ ከማን ይገርመካ። ያኒ ክሳዕ ክንድዚ ጌራ ካብኡ ኣብ ርእሲያ መንዲል ጌራ ተሓጂበ ትብለካ። እዚ ሕጃብ ኣይኮነን። እዚ እንታይ ዝበሃል? ምጽዋት ብሕጃብ እዩ ዝጽዋዕ። እዚ ሕጃብ ማለት ነብስኻ ኣካላትካ ደይከፍል፣ ጸጉርኻ ደይረኣየሉ፣ ኣብ ገጽ ምስ በጻሕና ዳሕራይ ግዜ ኣብኡ ንካታዕ ንኽእል ኢና ማለት እዩ። ወላሁ ኣዕለም። ኣይ ሆፕ ዛት እዚኣ በሪሃ ክትከውን ናይ ሒጃብ። ብዛዕባ ሰላት ኣብ ቀብሪ ወይ ኣብ መቃብር ክንሰግድ፣ ተኸልኪልና። ከመይ ጌርና ኣብ መዲና ንሰግድ ኣለና ቀብሪ ከለዎ ትብል ሕቶ መጽያ ማለት እዩ። ቀዳማይ ነገር ኣብ መዲና ቀብሪ ዘሎ ናይ ረሱል ድዩ ወይ ናይ ሰሓባ? ናይ ሰሓባ ርሑቕ እዩ። ኣብ በቂዕ ዝበሃል ቦታ ካብቲ መስጊድ ወጻእ ከም ምዃኑ ክሕብረኩም እፈቱ። ኣማ ረሱል ሰለላሁ ዐለይሂ ወሰለም ሕጂ ኣብቲ ውሽጢ መስጊድ ናይ መዲና ኣለዉ። ጠይብ፣ ከመይ ጌርኩም ትኽልክሉ? ካልእ ቦታ ከመይ ጌርኩም ኣብዚ ቦታ እዚ ተፍቅዱ? ቅድም ክቕበር ከሎ ረሱል ሰለላሁ ዐለይሂ ወሰለም ኣበይ ተቐቢሩ ኣሕዋት? ኣበይ ተቐቢሩ? መን ነገር? ሰለላሁ ዐለይሂ ወሰለም ክቕበር ከሎ ኣበይ ተቐቢሩ? ኣበይ ተቐቢሩ ኣሕዋት? ኣብ ገዝኡ፣ ኣብ መዲና። ማሻኣላህ ዓለይኪ ራሕማ። ኣብ ገዝኡ፣ ገዛ ናይ መን? ገዛ ናይ ዓኢሻ። ሓቂ ወላ ላ? ስለዚ ኣብ መስጊዱ ተቐቢሩ ረሱል ወላ ኣብ ገዝኡ ተቐቢሩ? ኣብ ገዝኡ ተቐቢሩ ወላ ኣብ መስጊዱ ተቐቢሩ ኣሕዋት? ኣብ ገዝኡ ተቐቢሩ፣ ኣብ መስጊድ ኣይተቐበረን። እዘን ከመይ ገይራ ሕጂ መስጊድ ኮይና? እዚኣ ሕቶ እዚኣ ንዓኻትኩም ሓተኩም ሕጂ ኣነ። ሕጂ ከመይ ገይራ መስጊድ ኮይና እንድሕር ኣብ ገዝኡ ተቐቢሩ ንብል ኣለና? ኩሉ እስላማይ ይፈልጥ ረሱል ሰለላሁ ዐለይሂ ወሰለም ኣብ ገዝኡ ወይ ኣብ ገዛ ናይ ዓይሻ ከም ተቐበረ። ሓቂ ወላ ላ? ከመይ ገይራ ሕጂ ኣብ መስጊድ ኮይና? ኣይዋ፣ እቲ መስጊድ ስለ ደግፈሕዎ፣ ቀብሪ ናይ ረሱል ከኣ ካብቲ ተቐበሮ ቦታ ከላግስዎ ስለ ደይክእሉ፣ እቲ ምግፋሕ ወይ ምስፋሕ ናይ መስጊድ ናቲ ቀብሪ ናብቲ ውሽጢ እትይዎ ማለት እዩ። ኣውቶማቲካሊ ምስኡ መን ኣትያ? ቀብሪ ናይ ኣቡበከር፣ ቀብሪ ናይ ዑመር፣ ናይ ካሊእ የለን። ኣብቲ ውሽጢ መስጊድ በጀካ ናይ ሰለስቲኦም እንተደይኮነ ናይ ካሊእ የለን። ናይ ሰሓባ ክብል ከሎ ንዕኦም እንተኾይኑ ኦኬ። ኣማ ናይቶም ካልኣት ሰሓባ ኩሎም ወጻኢ እዮም ዘለዉ። ሓታ ዓይሻ ነብስሃ ካብኣቶም ወጻኢ ኣደላ። ስለዚ እቲ ምስፋሕ ምኽንያት ከምኡ ገይሮም ምስፋሖም ተጋግዮም፣ ላኪን የእትዮሞ ሕጂ ክንቅይሮ ጸገም ይኾነና ማለት እዩ። ሕጂ ንኽትቅይሮ ወኢላ መስጊድ ቀብሪ ክህልዎ የብሉን፣ ዝኾነ ይኹን ቀብሪ ወላ ናይ ረሱል ይኹን ወላ ናይ ካልእ። ላኪን ንሳቶም ከስፍሕዎ ከለዉ ብኡ ወገን ከስፍሑ ይነበሮም፣ በቲ ቀብሪ ነበሩ ቦታ። ስለዚ መጀመርታ ወጻኢ ነይሩ፣ እቶም ደስፍሕዎ ተጋግዮም የእትዮሞ በታ ደእቲ እዋን ክሳዕ ሎሚ ብኸምኡ ትርከብ ኣላ። እዚ እቲ ምኽንያት መእተዊ እያ። ወኢላ ክትመድእ ክቕበር ከሎ ረሱል ካብ ወጻእ መስጊድ ነይሩ። በዚ ምኽንያት እዚ ረሱል ሰለላሁ ዐለይሂ ወሰለም ከኣ ከልኪልና ኣብ ዝኾነ ይኹን ቀብሪ ዘለዎ ንኽንሰግድ ወይ ናብ ቀብሪ ቦታ ወይ ኣብ መቓብር ክንሰግድ ክልኩላት ኢና፣ ኢላ ሰላት ልጀናዛ እንተደይ ኮይና። ባረከላሁ ፊኩም። ማይክ ፍሪ። ሱረት ያሲን ንግሆ እንተይርና ካበይ ኣምጺእና ንብሎ? ሓቀይ ዶ ወላ ላ? እሶም እዮም ከምዚ ንዓና ኣይኮነን ደሊል ኣምጻልና ድብለና። ኣይትቕራእ፣ ንሕና ኢና ንብሎ። እዚኣ ንምንታይ ጌርካያ? ረሱል ኣዚዙ ወይ ረቢ ኣዚዙ ኣበይ ኢሉ? እዚ ኢና ክንብሉ ዘለና።